በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርኃ ሐምሌ 16 ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ወርሓዊ በዓል ቅድስቲ ኪዳነ ምሕረት ኣዴና እዩ። ጸሎታን ኣማላድነታን ጣዕሚ ፍቕራን ናይ ቅድስቲ ኪዳነ ምሕረት ኣዴና ምስ ኩላትና ይኹን አሜን። ከምኡውን እንኳዕ ናብ ቅዱስ ኣባ ዮሃንስ ወንጌል ዘወርቅ ዓመታዊ ናይ ዕረፍቲ በዓል ብሰላም ኣብፅሕኩም ኣብፅሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ ዮሃንስ ጻድቅ ወንጌሉ ዘወርቅ። እዚ ቅዱስ ወንጌሉ ዘወርቅ እንዳተባሃለ ዝጽዋዕ ካብ ካልኦት ዮሃንስ ካብ ዝበሃሉ ቅዱሳን ንምፍላይ ክኸውን ከሎ ቀንዲ ምኽንያት ግን ዕድሚኡ ልክዕ ዘንብቦ ካብ ኢዱ ዘይፍለን ሓቂፍዎ ዝድቅስን ብወርቂ ዝተለበጠ ወንጌል ስለ ዝነበረ እዩ። ናይ ቅዱስ ዮሃንስ ታሪክ ምስ ናይ መርዓዊ ገብረ ክርስቶስን ምስ ናይ ቅዱስ ሙሴ ሮማውን ተመሳሳልነት ኣለዎ። እዚ ብኸመይ እንተበሉ ኣብ ትሕቲ ግዝኣት ሮም ዝነበሩ ኣጥራቢዮስን ቡድራን ዝበሃሉ ሕያወት ክርስቲያን ነበሩ። እግዚአብሔር ኣብ ዝቀደሶ ሓዳር ዝነብሩን ንነዳያንን ንጽጉማትን ዝዝክሩን ዝረድኡን ዝነበሩ እዚ ቅዱስ ወለዱ። ስሙ ድማ ዮሃንስ ዝበልዎ ኢሎም ከም ዝግባእ ይዕበይዎ እሞ ምስጢር ናይ መንግስተ ሰማያት ምእንቲ ክርዳእ ድማ ንመምህር ሃብዎ። ቅዱስ ዮሃንስ ኣብ ትሕቲ መምህሩ ኮፍ ኢሉ ናይ ቤተ ክርስቲያን መጻሕፍቲ ተምሃረ። ንወለዱ ቁንዑን ተኣዛዝን ስለ ዝነበረ ኣቦኡ ዝወደይ ትደልዮ ነገር ኩሉ ሕተተኒ እንታይ ክገብረልካ ትፈቱ በሎ። ንኣቦኡ ቅዱስ የወንጌል ግዝኣለይ በሎ፣ ብወርቂ ድማ ኣለብጦ በሎ። ኣቦኡ ድማ ዝተባሃሎ ፈጸመ። ቅዱስ ወርቂ ወንጌል ገዚኡ ብወርቂ ድማ ኣለበጦ። ካብታ ሰዓት ጀሚሩ ካብዛ ዓለም ተፈልዩ ስጋብ ዝዓረፈላ መዓልቲ ቅዱስ ዮሃንስን ናይ ወርቂ ወንጌልን ተፈላልዮም ኣይፈልጡን። ኩሉ ግዜ ብዘይ ምጉዳል የንብቦ ክቕመጥ ከሎን ክትንስእን ክኸይድን ክድቅስን ካብኡ ኣይፍለን ነበረ። ቅዱስ ዮሃንስ ጎበዝ ኣብ ዝኣኸለ ግዜ ወለዱ ከመርዕዎ ተቐራረቡ እሞ ልብሲ መርዓ ቀረቡ። በታ ሰሙን ግን ሓደ ጋሻ መነኮስ ናብ ቤቶም መጺኡ ሓደረ። በታ ለይቲ እቲ መነኮስ ኣብ ማእኸል ዕላል ስለ ቅዱሳን መነኮሳትን ተጋድሎን ክብርን ነገሮ እሞ ዝሰምዖ ነገር ልቦናኡ ዝማረኾ ቅዱስ ዮሃንስ ካብታ መዓልቲ ጀሚሩ ናብ ፈጣሪኡ ይልምን ነበረ። ሓደ መዓልቲ ግን እቲ መነኮስ ብድጋሜ መጺኡ ኣብ ገዝኦም ሓደረ። ቅዱስ ዮሃንስ ድማ ነቲ መነኮስ ናብ ገዳም እንቲ ክወስዶ እንተሓተቶ ኣይከውንን በሎ። ኣቦኻ ክሓዝነለ እዩ በሎ። እዚ ቅዱስ ግን ብናይ እግዚአብሔር ስም ኣማሕጺነካ ኣለኹ ስለ ዝበሎ ክልቲኦም ብለይቲ ወፂኦም ናብ ገዳም ከዱ። ኣበምኔት ኣመሓዳሪ ገዳም ወደይ ናይ በረኻ መከራ ኣይትኽእሉን ኢኻ ይትረፍካ እኳ እንተበሎ ኣቦይ ኣይትድከሙ ካብ ናይ ክርስቶስ ፍቕሪ ዝኾነ ነገር ኣይፈልየንን እዩ ስለ ዝበሎ ከም ዝግባእ ፈቲኖም ኣመንኮስዎ። ቅዱስ ዮሃንስ ድሕሪ ምንኩስናኡ ብጾምን ብጸሎትን ብስግደትን ብትሕርምትን ዘርኣዮ ተጋድሎ ንብዙሓት ኣደነቖም። ንስጋኡ ቦታ ስለ ዘይሃቦ ኣብ ግብዝናኡ ኣካሉ ረገፈ፣ ቆርቦትን ኣካልን ድማ ተረኸበ። ንስጋኡ ኣድሪቑ ንነፍሱ ኣለምለማ። ብኸምዚ ዝበለ ህይወት 7 ዓመታት ድሕሪ ምግዳሉ ብራእይ ናብ ወለድኻ ተመለስ እንዳበለ 3 ግዜ ተዛረቦ። ቅዱስ ዮሃንስ ናብ ኣበምኔት ከይዱ እንተሓተቶም እቲ ራእይ ካብ እግዚአብሔር እዩ ኢሉ ናብ ቤተሰቡ ኣፋኖ። ቅዱስ ዮሃንስ ኣብ ልዕሊኡ ንዝነበረት ልብሲ ኣብ መንገዲ ንነዳይ ለማን ሂቡ፣ ኣብ ክንድኡ ድማ ረሳሕ ጨርቂ ለቢሱ ኣብ ናይ ወለዱ ኣንፈት ኮይኑ ለመነ። በጃኹም ኣጸጉዕ ንባ ኢሉ ለመኖም። ወለዱ ብፍጹም ክፈልጥዎ ኣይከኣልን እሞ ነገር ግን ስለ ዝሕዘኖም ኣብ ኣከባቢ ኣብ ኣንፈት ገዛኦም ንእሽቶ ቤት ሰርሕሉ። ኣብታ ውሽጢ በዓቲ ከም ዝለመዶ ብትጋት ን7 ዓመታት ተጋደለ።
ኣብዘን ዓመታት ኣሽንኳይዶ እኳ ካልእ ሰብ ወለዱ ከማን ርፍራፍ ካብ ምሃብ ሓሊፎም ኣይቀርብዎን ነበሩ። ምክንያቶም ድማ ክጨንወና እዩ ዝብል ነበረ። ኣብ መጨረሽታ ከዓ መልአከ እግዚአብሔር ካብ ሰማይ ወሪዱ ድሕሪ 7 መዓልቲ ክትዓርፍ ኢኻ በሎ። ነዲኡ ፀዊዑ ሓንቲ ነገር ክለምነኪ በላ። ንሳ ከዓ እሺ በለቶ። ምስ መትኩ በዛ ዝለበስክዋ ጨርቂ ምእንቲ ክትገንዙኒ ኣብ ውሽጢ በዓተይ ድማ ቅበሩኒ ኢሉ ናይ ወርቂ ወንጌሉ ኣውፅኡ ሃባ። ኣብታ ግዜ ኣቦኡ እውን ስለ ዝመፀ ምስ ረኣያ ሰንበደ። ነታ ናይ ወርቂ ወንጌል ፈለጥዋ፣ ንወዶም ግን ክፈልጥዎ ኣይከኣሉን። እንዳበኸዩ ስለወዶም ዝፈልጦ እንተሃልይዎ ምእንቲ ክነግሮም ለመንዎ። ንሱ ግን ወድኹም ዮሃንስ ኣነ እየ በሎም። በታ ቅጽበት ወለዱ ነቲ ዝሰምዕዎ ምእመን ሰኣን እሞ ብፍጹም ዋይታ እንዳበኸዩ ኣልቀሱ። ምክንያቶም ዝሰምዑ ኩሎም ተኣከቡ እሞ ን7 መዓልቲ ፍርቆም እንዳበኸዩ ፍርቆም እንዳተባረኹ ንበዓቱ ከቢቦማ ቀነዩ። ኣብ 7ይቲ መዓልቲ መልአኽ መጺኡ ብኽብሪ ንነብሱ ተቐበላ እሞ ኣዲኡ ናይ ወዳ ሓደራ ረሲዓ ንሳስያኢ ጽቡቕ ዝገበረት መሲልዋ ንመርዓኡ ብዝቐረበቶ ናይ ወርቂ ልብሲ ጌራ ገነዘቶ እሞ ሽዑ ግን ብቕጽበት ብጽኑዕ ሓመመት። ኣቦ ግን ቅልጥፍ ኢሉ በታ ጨርቂ ገኒዙ ኣብ ውሽጢ በዓቱ ቀበሮ። ኣብታ ግዜ ኣደ ብቕጽበት ተደሓነት። ካብ ቅዱስ ዮሃንስ እውን ብዙሕ ተኣምራትን ፈውስን ተገብረ። ሩሩ ኣምላኽና ካብ ቅዱስ ዮሃንስ ወንጌሉ ዘወርቅ ጸጋን በረኸትን ይኽፈለና ኣሜን። ኣርኬ ድማ ከምዚ ይብል ሰላም ለዮሃንስ ዘወንጌለ ወርቅ ንዋዩ ዛግበረቱ አብሁ እምንዕበዩ ወበተጋድሎ ማሰነ ወተወለጠ ራእዩ እስከ ስእኑ ጠይቆ ተገጹ ችያሁ ዘርእዩ ወእስከ ሰአልዎ ያውህድ እምቡዛ ስቃዩ ይብል። በረኻቱ ይሕደረና። ሐምሌ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዮሃንስ ኣባ ቅዱስ ኣባ ዮሃንስ ጻድቅ ወንጌሉ ዘወርቅ። ወርሓዊ በዓላት ድማ ኪዳነ ምህረት ናይ 7 ኪዳናት ማሕተም ዝኾነት ቅድስቲ ኤልሳቤጥ ናይ መጥበቀ መለኮት ቅዱስ ዮሃንስ ኣዶ፣ ቅዱስ ኣባ ገብረ ማርያም ጻድቅ ንጉሰ ኢትዮጵያ ሓው ንቅዱስ ላሊበላ፣ ቅዱስ አኖሬዎስ ንጉስ ጻድቅ፣ ኣባ አቡናፍር ገዳማዊ፣ ኣባ ዳንኤል ጻድቅ። በረኻቶም ይሕደረና ኣሜን። ደጊም ሕቆኹም ብሓቂ ተዓጢቕኩም ድርዒ ጽድቅኹም ተኸዲንኩም ቁሙ። ነቲ ሰላም ዝህብ ወንጌል ኣብ ኣእጋርኩም ከም ኣሳእን ብምእታው ተዳሊኹም ደው በሉ። ኣብ ርእሲ እዚ ኩሉ ከዓ ነቲ ናይቲ ክፉእ ሃልሃል ዝብል ፍላጻታት ኩሉ ክተጥፍእሉ እትኽእሉ ዋልታ እምነት ኣልዕሉ። ናይ መድሓን ቆቢዕ ሓፂን ኣእትዉ። ናይ መንፈስ ቅዱስ ሰይፍ እውን ማለት ቃል ኣምላኽ ሓዙ። ብኩሉ ጸሎትን ልማንን ኩሉ ሳዕ ብመንፈስ ጸልዩ። ስለዚ ከዓ ተስፋ ከይትቆርጹ ተስፋ ከይቆረጽኩም ኩልኹም ኣመንቲ ኣብ ጸሎት ተጸምዱ ይብል። ኤፌሶን ምዕራፍ 6 ፍቕዲ 14 ንረኽቦ ኣሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም ይዝነብር። ዝወደቐ ዝነጠበ ኩሉ ቃል ኮነ ፊደል ዜማ በአፈ ቅዱሳን ትጓን መላእክት ይተዓረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን